ገያሺ ልቢ ተኸታታሊት ልብወለድ ዛንታ ደራሲ ቢንያም ፍስሐ ጽዮን ተራኺ ተስፊት ገብረ ሚካኤል መበል 38 ክፋል አይጠፋኩን በቀዳማይ ንስኸይ ነበርክን በር መጽ ነይር እንዴ ተናዘዘ ኃይለ ካብ ኣፍካር መልዝ ወጽእ ዝነበረ ናይ ሽጋራት ትክዝ ዝመስል ሃፋ እናተዓዘበ ሕራይ ጽቦ ዝበለት ካርመል ብቐጥታ ናብ መምጽያ ኣተወት እታ ናይ በቀዳማይ ጉዳይ ሕጂ ክንዘራረበላ ንኽእል እንተኾይና ክውከስካ ይመጽ ቅድሚ ስራሕ ምዕጻውና ፍርቂ ሰዓት ኣላትኒ ብግዜ ጥራይ ሓስብ ከየሉ ግና ንስኻ እውን ክትዕመካ ኣለዎ ይጥዕመኒ በላ ኃይለ ቅልጥፍ ኢሉ ኣብ ልዕሊ ካርመል ኖቕ ዝብል ቃል ኣይሞልቆን እዩ ሰናይት ንዝተባሃልዎ ኣዕሊላትሉ ከይትኸውን ዝነበሮ ስጋኣት ካርመል ኣርእስቲ ምስ ቀየረት ተቐንጢጡሉ እዩ ቅድሚ ዕላል ምጅማርና ግና ይቕሬታን ተጌርክለይ ክሓተኪ ስለምንታይ ኻ ይቕሬታን ንኽብለካ ፀቒጥካ ተሓተኒ ዘለኻ ተሰኪፈንቲ ካርመል ገጽኪ ክርኢ እኳ ዘይከኣልኩ ጎፍ ክትብልንን ከለኺ ከመይ ደየሳቐ ዘለኹ ስምዒቱ ከይሓብአ ሓበራ ሕጂ ናብ ዘምጻኣኒ ጉዳይ ንእቶሞ ድሕሪኡ ብዛዕባ ይቕሬታን ዘራርብ ይቕረ ክትገብረሉ ድያ ኣይትገብረሉን ፈለማ እተረጋግጾ ጉዳይ ስለ ዝነበራ ክትህወኻ ኣይትልሂትን እቲ ደብዳቤ ጽሕፈለይ ዘሎ መንእሰይ ትፈልጦ ምዃንካ ሓቢርካ ነርካ እወ መን እዩ ክትሕብረኒ ትኽእል ኣበይ ከረኽቦ ሓደ ጸሊም ጨጓር ወዲ ሓቂ ሓየሽ ኣበይ ከም ዝነብር ኣይፈልጥኒ ኣብዛ ዝሰራሓላ እንዳሊስትሮ መጺኡ ደብዳቤታቱ ካብ ጻሕሉ ተማሕጺኑኒ ኣነ ድማ ካርመል ዘረብኡ ክሳብ ዝውድእ ኣይተጸብየቶን እሞ ብጽሒካሉ ዲኻ ንስኻ ኣብ ኢደይ ዝሃብካን ደብዳቤ ኣሎ ድዩ ኣንቲ ካርመል ኣወድእ እንባ በላ ኃይለ ብፍርሕን ኣሳሒታን ከንቀጥቅጥ ዝጀመረ ነብሱ እናተዃጻጸረ ኣብ ኢድክን ክበኪ ዘይኮነ ኣብ ትረኽብያው ገድፈልኪ ይሓቢሩኒ ሕራይ እዚ ዘረባኻ ነሕፅሮ ስራሕ ክትዓጹ ስለ ዝነበራ እናተሃወኸት መን ልኢኹ ወይልካ ትጥርጥር እቲ ዝለኣኾ ሰብ መን ይኸውን ዝለኣኾ የብሉ ባዕሊ እዩ ትሕሱ ኣለኻ ሓቂ እንተዘይነጊርካን ይቕረ ክገብረልካ ከምዘይኮን ክፍለጥ ኣፈራርሓቶ ኣነ ንስኻን ክንዕርቕ እንተኾይና ሓቂ ክትዛረብ ኣለካ ሰብ ከም ዝለኣኾ ፈሊጥ ኣለኹ ንኣይ ግና ኸም ይበለንን እንታይ ዳይልካ ኣብ ክሳድ ጸኒሓ ብሕቶዋ ጠረቶ ኣብ ቂርክ ከም ዘሎ ይዛረብ እቲ ሓቂ ኸም ይኮነ ዝኾነ ኮይኑ ኣበይ ከም ዝነብር ዝቕመጠሉ ገዛውቲ ጽኒሕካ ካብኡ ተረፈ ዘረባኣ ከይመልአት ሓዲጋቶ ተዓዝረት ካርመል ዝተኸፋፈለ ልቢ ሒዛ ንፈለማ እዋን ናብቲ እስራኤል ዝቕመጠሉ ቤት ኣምርሐት እስራኤል ንሓንቲ ንግስቲ ንምቕባል ዝግበር ምድለዋት ገይሩ ተቐበላ ወላዲቱ ወይዘሮ ሰለማዊት ሎም ዝተወድአ መስለኒ ብዝብል ስምዒት ኣብ ጎድኒ ወደን ኮይነን ንካርመል ብሓጎስን እልልታን ተቐበላ ወደን ንኸምኡ ዝኣመሰለ ቁንጅና ዓይኑ ዓሚቱ ከይሕልፎ ድማ መድሃኒ ዓለም ይኣኽለካ በሎ ብምባል ጸሎተን የብጽሓ ነበራ ካርመልን እስራኤልን ድሕሪ ትንጋሻ ተባሂሉ ዝተዳለወ ሽሻይን ቡንን ምቆዳስ ክልቲኦም ናብታ እስራኤል ድርሰታቱ ዝጽሕፈላ ክፍሊ ኣምርሑ ጽሬት የብላን ጋዝያ እንተኾይና ግና ብወረቐት እያ እስራኤል ንካርመል ናብ ክፍሉ ክትኣቱ እናዓደማ ዝበለዩ ጸገም የለን እናበለት ንውሽጢ ዝኣተወት ካርመል ከምቲ እስራኤል ዝበላ ኣዒንታ ወረቓቕቲ ዓለባ እስራኤል ተቐላጢፉ እትቕመጠሉ መንበር ምስ ኣቕረበላ ካርመል ኮፍ ከይበለት ምጭውቲ ክፍሊ እያ እዞም ተደርዲሮም ዘለዉ ጽሑፋትካ ድዮም ብምባል ናብቶም ዓይና ዝመልኡ ጽሑፋት ዝሓቖፉ ወረቓቕቲ ተጸግዐት እወ እንተኾነ ዘይተወድኡ ናይ ፈለማ ጽሑፋት እዮም ራፍ ማለት እየ ንኣብነት እዚኣ ካብቲ ዝተደርደረ ወረቓቕቲ ሓንቲ ልዒሉ ገና መዛዘም ዘይተረኽበላ ዛንታ እያ ኣይተጻፈፈትን ማለት ድያ ኣይተጻፈፈትን ስራሕ ናይ ፈጠራ በተደጋጋሚ ይጽሓፍ ከም ቅጫን እናገላበጥካ እንተዘየብሲልካዮ ንኣንበብትኻ ቢሖቕ እዩ ዝጥዕሞም ካርመል ክምስ እናበለት ከምቶም ኣብ ሓሳቦም ወዲኦም ዝጅምሩ ይኮንካን ማለት ድዩ ኣብ ገሊኡ ወዲየ እየ ዝጅምር ኣብ ገሊኡ ከዓ ከይወዳእኹ ጅምር እሞ እቲ መወዳእታ መንገዲ ረኽቦ ብኮምፒተር ቅድመ መጽሓፈይ ድርሰታተይ ኣብ ወረቐት እየ ዘረክብ ኮኳይ ተማላእክያ ክምስሑን ከለዉ ዝቐድሓላ ኾካ ናብታ ክፍሊ ከም ዘይተማልኣታ ትዝ ዝበሎ እስራኤል ሓተታ ቅድሚ ካርመል ዝኾነ ግብረ መልሲ መሃባ ከም ጻልኪ ብምባል ናብቲ ዝተመስሕሉ ክፍሊ ኸደ ካርመል ኣዒንታ ወረቓቕቲ እስራኤል ኣብ ዘንበረትሉ እዋን ኣብ ጣውላ ንኣድሁባ ኣሰሓበት ወረቐት ርያ ብቐስተ ቐረበታ እታ ወረቐት ካብተን ኣብ መወዳእታ ዝመጻእታ ደብዳቤ ምዃና ድማ ቆባ ኣበለታ ኣዋርሕ ብዘይ መልሲ ዝኸደ ጉዳይ ድማ
ኣብ መወዳእታ መልሲ ሒዙ ኣብ ቅድሚ ዓይና ጸንሓ ካርመል ኣይተጋገኽን ግምታ ሓቂ ምንባሩ ኣረጋገጸት ንሱ እዩ ንፍቕሪ ዝሓትኒ ዘሎ ማለት እዩ ነታ ወረቐት እናተዓዘበት ኣድመጸት ሓጎስ ዘይትብሎ ስንባደ ክፈራርቕዋ ጀመሩ ምንም ከም ዘይረኣየት ዓይንታ ናብታ እስራኤል ዝወጻላ ማዕጾ ገበረት ስምዒታ ግና ከምቲ ኽተኣቱ ዝነበሮ ይኮነን ልባ ብዕጽፊ ኽትሃርምን ፍርሒ ኣብ ነብሳ ኽዝራእን ይፍለጣ ነበረ ናይ ሕቶኣ መልሲ ምስ ፈለጠት ሻቕሎት ኣንጸላልዋ ንዓመታት ዘፍቀረቶ ናኦድ ኣብ ዓይነ ሕልናኣ እናመጸ ክሕንሕነላ ረኣየቶ ካርመል ኣብ ዘይርጉእ ኩነታት እንከላ እስራኤል ኮኳ ዝሓዘት ጥርሙዝን መስተይ ብኬርን ሒዙ ተመልሰ ኣደይ ኣልዒላቱ ጸኒሓትንስ ካልእ ኣምጽልኪ ብምባል ኮኳ ኸፊቱ ኣቐበላ ካርመል ብዘይ ዝኾነ ገብረ መልሲ ፈዚዛ ጠመተቶ እስራኤል እውን ኣቐዲሙ ዘይረኣዮ ኣብ ገጽ ካርመል ዝነበረ ስምዒት እናተገረመ ቀዊሉ ተመልከታ ትብዓት ኣኻኺቡ ድማ ኣብ ምዕጉርታ ሰዓማ እንታይ ዳ ኾንካ ካርመል እትብሎ ስለ ዝጠፍኣ ሓተተቶ እንደይ መለሰ እስራኤል ዲግዲግታ ልቡ ክቋጻጸር እናፈተነ ተጋጊኻ ኢዳ ክትህብ ኣይደለየትን ሓደ ግዜ ንሓቀኛ ስምዒትና ተጋጊና እንተዘይከድነ በቲ ቁኑዕ መንገዲ ፈጺምና ይንኸዶን ኢና መለሰላ ካርመል ናብ ቤታ ምስ ተመልሰት ሓጎሳ ንምግላጽ ከም ቆልዓ ብምዝላል ኣብ ዓራታ ወደቐት እስራኤል ኣብ ልዕሊያ ዝፈጸሞ ተግባር ዳርጋ ሕልሚ ኮይኑ ይስማዕ ነበረ ኣብ ቤቱ ግዜ ክወስድ ነይሩኒ በለት ምስ ነብሳ ባዕላ ካብ እስራኤል ክትርሕቕ ምድላያ እናጣዓሳ እስራኤል ሃንደበት ምስ ሰዓማ ኣብ መንጎ ክልቲኦም ከቢድ ስቕታ ክነግስ ዕድል ረኺቡ እዩ ሕፍረት ስለ ዝቐበሮም ዓይኒ ንዓይኒ እውን ክረኣዩ ይከኣሉን ብፍላይ ካርመል ካብ ዝቐበራ ሕፍረት ክትወፅእ ደቓይቕ ወሲዱላ እስራኤል እውን ዝፈጸሞ ተግባር ብካርመል ቅልጡፍ ተቐባልነት ብዘይምርካቡ ኣሰኪፍዎ ርእሱ ናብ መሬት ኣድኒኑ ኣብ ስቕታ ክዕቆብ ተገዲድ እዩ ተጋጊኻ ክብሎ ይነበረንን ጣዕሳ ገለጸት ሕጂ ግና ኩሉ ነገር ተወዲኡ ንኣዋራሽ ዝተሓበ ምስጢር ደጊም መዕለብ ረኺብሎ ምርኻብና ስለ ዘይተርፍ ድማ ካርመል ኣብ መንጎ ሓሳባ ናኦድ ኣፍቃሪኣ ብዓይነ ሕልና ቅጅል በላ ኣብ ገጻ ክንጸባረቕ ዝጸንሐ ሓጎስ ድማ ጽላም ከም ዝዋሓጦ ብርሃን ክድብዝዝ ተራየ ኣፍቃሪኣ ንተግባራ ይቕረ ከም ዘይብለሉ ምስ ሓሰበት ኣብ መንጎ ምውሳንን ዘይምውሳንን ኣንሰላለወት ናኦድ ፈለማ ክትላለዮን ከላ ዝተሰማዓ ናይ ሓጎስ ስምዒት ምስ ናይ እስራኤል ከተዋዳድሮን ከላ ከም ሰማይን መሬትን ዝተረሓሓቐ ኮና ተፈላለኻ ፍቕሪ ኢድን እግርን የብሉን በለት ምስ ነብሳ ልባ ንዝረሓቐ ከም ዘይናፍቕ እናመስከረት ናኦድ ኣብ ኤርትራ እንተዝህሉውን ነቲ ስምዓ ዝነበረ ስምዒት ክትክልክሎ ከም ዘይትኽእል ትፈልጥ ነበረት ንሱ ኸ ኣብቲ ዘለዎ ካልእ ጓል ኣፍቂሩ እንተኾነ ንተግባራ መምኽኔታ ደለየትሉ ካርመል ካብ ዓራት ወሪዳ ካብቶም እስራኤል ከም ዝሰደደላ ዘረጋገጸቶም ደብዳቤታት ተመዛዝ ስሒባ ካብ ዝዓቀበቶም ኣውፅያ ኣብ ዓራት በተነቶም ኣብ ዋድቓ ፊደላት ይስሓትኩን ብርእሰ ተኣማንነታ ድመጸት ካርመል ኣለኽ ዶ ሜራብ ሓፍታ ቅድሚ ማዕጾ ምኽፋታ ኸተድምጽ ሰማዓታ ካርመል ምንም ግብረ መልሲ ከይሃበት ኣብ ዓራት ዛሕ ንዝበሉ ደብዳቤታት ክትጠራንፍ ጀመረት ሓፍታ ዕድል ከይሃበት ማዕጾ ኸፊታ ስለ እተቐልቀለት ግና ተግባራ ኣቋሪፃ ናብ ሜራብ ኣድሃበት እዞም ደብዳቤታት ገና ካብ ርእስኺ ይወፁን ኣዒንታ ኣብ ዝተበታተኑ ደብዳቤታት ዘዕረፈት ሜራብ ምግራማን እናገለጸት ሓተተት ሕጅስ መዕለብ ረኺቦም ኣለዉ ከመይ ማለት ሓፍታ ብህንጢነት ሓተተት ካርመል ንሕቶ ሓብታ ከይተገደሰት ኣብቶም ፋሕ ዝበሉ ደብዳቤታት ብምድሃብ ክተኣኻኽቦም ጀመረት ሜራብ ክሳብ እትውድእ ብዓቕሊ ተጸበየታ ካርመል ምስ ወድአት እውን ንሕቶ ሓብታ ጉቡእ መልሲ ክትህብ ኣይትረኣየትን ዝቐበጸት ሜራብ ናወድ ደው ኢልለይ ነይሩ ብቐጻሊ ደው ኢልልክ ክትቐበልዮ ይከኣልክን እዋ መዓስ ሰንበደት ካርመል ሞባይላ ካብ ቦርሳ ኣውፅያ ድማ ዝተደወላ ቁፅርታት ክትፍትሽ ጀመረት እዋይ ወሓቅኺ ብጣዕሳ ርእሳ ሒዛ ኣድመጸት ሳይለንት ኮይና ጸኒሓ ተናዘዘት ኣብ እንዳ እስራኤል ምስ ኣተወት ሞባይላ ከይትርብሻ ብምሕሳብ ሳይለንት ጌራታ ከም ዝነበረት ሽዑ ትዝበላ ስለምንታይ ምኾም ትገብሪ በል ተሻቒሉ ስለ ዘሎ ደውልሉ መልእኽታ ሕሊፋ ክትወፅእ ናብ ልዳታ ቅንዐት ትድውልሉ ዲኺ መልእኽታ ክተርጥብ ደለየት ከም ኩነታቱ መለሰት ካርመል ብዙሕ ከይተገደሰት
ميراب ناي حبتا قبر ملسي التحساسيبوان كالليتا تاب حساب بمعقاب كارمل حبتي زيد ليك انت خوين سلام انت بتثبيت كم زنبرت قبري زقبا ملسي بكفانو يو كسام معاسيخ تحب تنبري نعاون صبغ ايكونا اذا تكباركي ناصنتك منسعي كم زلو خردا اكلو كم زي نبركن كارمل حبتي زي نبرك بحر مع عبيلك كم زلو خفلتي تابابا زيد ليك موغان زبلا تتقملا كاب كله تحب اي تخلنيخا كاب غزا راسخا موخا فصم كارمل عميقه استنفست ناي حبتا زربا كاب حق زرحقه خمزي كونه تگنزب نبرات انتخونه كالا اماراتي نبران ابتوان نناود مس اسرائيل واداديرا زعبي تقداسنت كتهبو تخيلاي نبراتن وشتاو سمعيتا اندلهيصو حريا اسرائيل مخانو ودي اتويا اي تقاقخن ميراب حبتي كنا وشتاي كم زنقرن زلو دقي مسناود كنقصل نخلاي مسلنا كالا افكار رغيبه سلازلخو نناود ايدوليني مالت كتخوني كم يكونن ميراب حفتي ناتي ناي ناود نلبقنا مرحا مسمصا كاب حبراو ناي فقر سمعت زوصه مسلني كتماسا مستقددت زير رغاغصتو فقري نحبتا محبار هنطينت كيمسل اسغا شفافينا ننوح وان كتغعز تخيل كم زي نبرت غنا تفلت نبرت نتدبدب صحفلك زلو سب ابي يخرخيبك حبتا عميقا كتمتانا فتنت نابت نصور ملسي زير خبتلو توغوسيو زحالفه غداي تملسات بزعبو كسيلا خبركي نعرك خدمه كشكر كم زي بلا حبر لي هراي بلدهان هداري استتصبيتو ملسي زير خبت ميراب بزي عقبت مدقس حبتا قديفا وصات انتي زي قبركو تدلين اللغه زايد مس حواز خفتت تور استي كسمامعوم سلا زي كاله انصرصروتا بعوتا اغهدت انا تبعات كتركبي لي الرخيبك نسخا غنا امنزرا خمز قصركلكا بمسته تراساسينكا خدفرا حسيبكا ابي يزدفرا بوشتو تعساز سموع زنبرنو نحبتو غنا ايدو كهب ايدلين انت نصنح مدفركايا ابو كيبصحكا غنا عليا قرب لبي يبلكان كم تزنبركايو حماك تفصم دحراين ببالكان طرطاريا غادتلو انا ابلع الكارمل حماك فصم نو ناي حبتو زربا خصاورو يكالن قبل بي اتيخن تتريني كم زبلي زلخ زربا يمولقكن انت كارمل كامل اخيا نملأخ نفسي كم زت حسبي زلخ كفصم يخلي لك تحسب اتزحزنني نتا حنت دفرات زرع كل اغاطامي كم اتباخن مغباركي ناي لبيك زارب ان حسبك خلف ابلكن فتار كلف يبلكي بحرق انترا كمان زايد نزربا حواخ تصاوري كالتن مستخو ما عين الدفرات دي زامت انبر دونتاي كم زبلكا تذكريها بجاها نوه زغبركا مس غبركا حج زربا يدلني كابتي كباسوم زخيلار استخت وص دليت صغير كان يركا دي خطب نزلخي سخران زبال كم زي قربو خرغاغص بزي مخالو ازي تقطع انا بدبل ارقي سكرني ناي لباديا كارمل عركلني زبلتني ناب قدايو اتوا زايد نتي زقربلا حتى تهبو ملسي ابي وتحوا اقداسي صلوا سلازلوو هندفيلاخ تملسو اي كالتن اب حساب دحر مئتاو دما عركلني لا تكاديا بمبال نتي اصبيقا سمعتو زربا كم زي سمعتو ختمسل دليت كموت بلاي سمعك استطرطر نوح دقيم حتتا انا سمعكوان قالاخ تعصف ايدليتن إلا تكن تخوينا دما معصو زربا تقملو دليا تخون كلنا دقنسيو كم مهده من تقمل بحالان تلا عركلن تبليا سلامنتاي كوم نبل دما فلوتيو اودات كاب كامنونا زياده خشغورنا سلسلطم ما مخنيتا فتيركا كم زر حقوقان تزيغيركا بمنينم عقلخا توديخا انا مو منين لدي بحفشه يزارب زلخو زغونه خوينو دقي ما زي رخبو عدل يخدفيك لي كاباين لعلن عام حلايك كي حزنني ترفن صبقات ولا نفتو تخن احد كان ينزمن طلا خمش كومو تقبر يريا ابها لا خاي تردانن كابخان لعلن كارمل كحلي كلني كونتات كاي كراخبك قديدني قريب كان تعليل كيا بزحات نغرات كلوط يخوليم زبل امنت سلازنبرني انت خوني حقس كانن كارمل ارق تقلبت مسرايت كبهري رايا سب زي كونكا زبو خونكا خطر خيا داغماي كي ترخبك اكو نشتي عدل اقدف كالان از خوني رودينو ابلعل نفقرم سبات كبر خلونا كي عزبونا تنقاق نقبر
ፍቕሪ ብተግባር ከነርኢ ይግባአና ይመስለኒ ንስኻ ግና ኣይቀጸለትን ኣነ እሞ እንታይ ክብለካ ኢኻ ትደሊ ዘለኻ ነቲ ቀዳማይ ጌጋኻ ብኻልኣይ ጌጋ ከተራጉዶ በጃኻ ግደፈኒ ብድድ በለት እስራኤል ብስምዒት ሓጎስ ክፍንጫሕ እናደለየ ኣብ ቦታ ቆፀራ ተረኽበ አቢሜሌክ ስለ ዝደንጎዮ ግና ኣብ ሩስን ስምዒት እንከሎ ሓጎሱ ክገልጽ ብዘይምኽኣሉ ግና ጽቡቕ ኣይተሰምዖን ኣንታ ቤት ኢኻ ዘለኻ ዓቕሊ ምግባር ስኢኑ ሞባይል ደው ኢሉ ንዓርኩ ሓተተ ኣብ ጥቓኻ ኣለኹ እንታይ ደኣ ክታዊኽካ ቆፀራና 6 ፈርኣን ይመስለኒ ዘይተጸበዮ ግብረ መልሲ ረኸበ እንታይ ኢኻ ትብል ሰዓይ 6 እዩ ቆፀራና ገሪሙ ሓተተ ኣበይ ኣለኻ ጥራይ ንገረኒ ብስራት ሒዘ የጽበየካ ዘሎ ኣብ ሰዓትካ እንተዘይተረኺብካ ክነግረካ ኣይኮንኩን ነታ ትፈልጣ ጓል ኣርጊፀያ ኣለኹ ኣብ ጥቓኻ እያ ዘለኹ ዓቕሊ እንደግበር ኣንታ ዝበለ አቢሜሌክ ናብቲ ዝተቋፀሩሉ ኣብ ጎደና ሓርነት ዝርከብ ቤት ቁርሲ ካቴድራል ከምርሕ እንከሎ እስራኤል ኣብ ኣፍ ደገ ጸንሖ መንዲ ኣነ ሰላምታ ወንዚፉ ብዛዕባ ነብሱ ክዛረብ ተሃወኸ ማርያም በኣካላ ክርግጽ ዝኽእል ወዲ ኣስመራ ኣሎ እንተኾይኑ ኣነ ጥራይ ክኸውን ዝኽእል ከምዚ ዝዓይነቱ ዓርከ ብምውናንካ ክትሕበን እዩ ዝግባአካ እያ ኣብ መወዳእታ ናተይ ኮይና ኣላ ብኹርዓት ክትኮስ ደልየ እንታ ረብሽካ ንንበር እንታይ ኢኻ ክንዲ ዝሃዊካ ኮፍ እንደ ንበል ዝበለ አቢሜሌክ ተታሒዞም ናብ ቤት ቁርሲ ካቴድራል ኣተዉ ተሓጒሰ ስለ ዘለኹ ጽማቕ ስተ ኣሳሳይት ምስ መጸት እስራኤል ድምፁ ኣስመዐ ኣራይ ከምዚ በሎ ይኹን ከምዚኣቶም ሰባት ተሓጒሶም እንከለዉ ክትብለጸሎም ኣለካ ተዋዘየ አቢሜሌክ ንኣሳሳይት እናጠመተ ሕጂ ክነዕልል ንኽእል ኢና በለ ኣሳሳይት ካብ ቅድሚኦም ግልል ምስ በለት እታ ዝበልኩኻ ጓል ኣርጊፀያ ኣብለካ ኣለኹ እታ ኣምላኽ ዝፈጠራ ማለትካ ዲኻ ባዕልኻ ብጽሑፋትካ ዝፈጠርካ ተላገጸ አቢሜሌክ ብዛዕባ ካርመል ዝኾነ ነገር ከም ዝፈልጥ ክመስል ኣይደለየን ኣይትላገጽ እንዳ ኣቢ ቃዊሉ ተመልከቶ እስራኤል በቲ ዝሓበሮ ፍጻሜ አቢሜሌክ ስለ ዘይተገረመ ከየተሓሳሰቦ ኣይተረፈን ንህያብ ኣላሌካ ነይረኒ እናተጠራጥረ ሓተቶ ህያብ ዲ ስማ ካልእ ዳ ኺትኸውን አቢሜሌክ ነቲ ዝነበረ ሃዋህው ክቕይሮ ግዜ ወሰደሎን ብዛዕባ ምን ዲኻ ዝዛረብ ዘለኻ እስራኤል ግር ብሎ ብዛዕባ እታ ህያብ ትብላ ዘለኻ ጓል መለሰ አቢሜሌክ ይላገጽ ዝነበረ ዝመሰሎ እስራኤል ክምስታ ቀዲሙ ተኪሩ ጠመቶ ኣይትስሓቕ ካብ ልቢ ዛረብ ኣለኹ ህያብ ኣይኮነን ስማ ዋ ኣንታ ጥዑይ ዲኻ ሓረቐ እስራኤል ኣነ ንዘላ ኣለኹኻ ጓልሲ መንነታ ንስኻ ክትሕብረን ኣዒንቱ ካብ ገጽ ዓርኩ ኣልዩ ናብ መናድቕቲ ዝነበርዎ ክፍሊ ለኣኾ ብልሳኑ ጥራይ ዘይኮነ እንተላይ ብኣቓልብኡ ንዘረባ አቢሜሌክ ነጸጎ እንተዘይፈሊጥካ ሕብረካዎ ንዓይ እውን ኣጋጊኻኒ ኢኻ እዛ ህያብ ትብላ ዘለኻ ጓል ኣበይ ከም ትሰርሕ ትፈልጥ ዲኻ ናይ ስራሕ እንታይ የገድሰኒ ከገድሰካ ነይርዎ ዘረባኻ ይርዳእኒ የለን ኣቢ ፈለማ ሓሳበይ ስለ ዝሰመረለይ እንቋዕ ሓጐሰካ ክትብለኒ እዩ ዝግባእ ነይሩ ክትገብሮ ዝግባእካ ዘይገበርካ ጠሪልካ ናብ ሕቶታት ዘእቱ እንታይ ኣለካ ኣበይ ከም ትሰርሕ ጉዳይ ዝኸውን ስለምንታይ ሌላ ምምስራት እምበር ሽማግለታት ኣብ ምስዳድ ኣይበፅሐኩን ሃራይ መን እያ ስማ ኢኻ ትብለኒ ዘለኻ ሕጂ ይዘከርኩውን ህያብ ከም ዘይኮነት ግና የረጋግጸልካ ብምባል ኣመኽንዩ ነቲ ሕቶ ሰገሮ ከም ዓርከይ መጠን ድማ እዛ ተላሊኻያ ዘለኻ ጓል ስማ ካብ ዘይነገረትካ መታለሊት ከይትኸውን ምጥንቃቕ ከድልየካ እዩ እንታይ ትብል ከም ዘለኻ ይርዳእኒ የለን ክትርዳእ ይደለኻ ዋ ዝንበለ እስራኤል ክፈጥሮ ዝሓሰበ ናይ ሓጎስ ሃዋህው ከምቲ ዝገመቶ ስለ ዘይኮነሉ ቅስሙ ተሲር እዩ ሓራ ይብል ተጠንቀቐላ ዘብለካ ምኽንያት ሓብረኒ ገለ ነገር እንተዘይህሉ ከምኡ ጌርካ እዮም ተዛረብካ ንመስለኒ ኣነ ንስኻን ዓሩኽ እዩ ኣብ ጸገም ዘእትወኒ ዝሰማዕካዮ እንተሎ ብግልፂ ሓብረኒ ምስሎየ ስለ ዝተባእስና ደስ ከም ዘይብለካ ፈልጥ እዩ እንተኾነ ደጋጊመ ነብሪ ኣብ ገዛይ ክእቱ ኣይደልኒ ኢለካ እየ ካርመል መልኣኽ ምዃና ኣረጋጊጽካ ዲኻ መን ካርመል ዮሬታ ህያብ ዝብል ኣፊ አቢሜሌክ ዝመልኦ ዘረባ ኣዝዩ ኣሰንበዶ መበል 38 ክፋል ተኸታታሊት ልብወለድ ዛንታ ገያሺት ልቢ በዚ ተዛዚማላ መበል 39 ክፋል ኣብ ዝቕጽል ተኸታተሉ